ندوم معانت بخلتشان عشران سلسان زوجت هارت اوف ستون زبل سيامي زلا واحد نالكم متينا لنا إذا فيلم كم تفتوه سلا زي تراتر لايك بمقبار حسابكم دماغكم تصحفلنا نابز شانل حدش زهونكمون سابسكرايب بمقبار بيتسابي هونو ريتشل ستون MI6 كساب زبل بجلة سلالي تنتخون لمد زي بالله ايجنت مسيلا يزرينا اتتقلن منت هذا حرم قلاصو نايت وجلة كبارن حدقن مسارحن ابناي صلاي ايد نخيود بمكلخال مس أقول لوطن مستمطلفتنا متحنا قطعتو MI6 ኣብ ጣልያን ውሽጢ ንሙልቬኒ ንመሓሰል እኮ ይወሃቦ ሙልቬኒ ማለት ኣብ ሙሉእ ኢሮፓ ብጥብቂ ዝድለ ሓደገኛ ናይ ሽጉጥ መዘዋወሪ እዩ እዚ እውን ናይ MI6 ኣባላት ዝኾኑ ያንግ ምስ ፓርከር ንዕኡ ንክሕዙ ናብ ውሽጢ ምስ ኣተው ሬቸል ስቶን ብናይ ዓርሳ ምስ ቤሊ ናይቲ ድሕነት ናይ ምስጢር ኮድ ንምጥላፍ ትፍትን ካብ ናሃቶም ሰባት ወፃኢ ናብቲ ኔትወርክ ናሃቶም ክኣቱ ዝኽእል ሰብ ስለዘየለ ከይተሳኻዐላ ይተርፍ ስለዝኾነ ድማ ምስቲ ኔትወርክ ዝተረኸበ ሰብ ክትረክብ እዩ ዘለዋ ነዚ ዓላማ እውን ናይቲ ድሕነት ሓላፊ ትመርጽ ስለዚ ድማ ሬቸል MI6 ካብታቱ ጀሚራ ናይ ምስላል ስርሓት ትጅምር ናይቲ ድሕነት ሓላፊ ስልኩ ንኽትጠልፍ እንተደልያውን እንተወሓደ 10 ጫማ ናብኡ ክትጽጋዕ ነይርዋ ነቲ ስልኩ ንኽትጠልፍውን ገበጣ ተጻዋቲት መሲላ ተኣቱ ናይቲ ጸዋታ ሓላፊውን ኣብቲ ናይ ጣውላ ከባቢ ከም ዝኾነ ስለዝፍለጥ ካልኦቶም ናይቲ ጉጅለ ኣባላት ንሬቸል ድሕነት ይጭነቑ ብተወሳኺውን ክትተሓዝ ስለትኽእል ገዲፋቶ ንኽትከይድ ይዛረብዋ ሬቸል ግን ኣብኡ ክትጸንሕ እያ ዝመርጸት بمقصر قبط أخمي كتتعوت كم زل واصل زي تفلت بتعام كم زفرحت نتناي دحنة حلافي تزاربو نايت دحنة حلافون أو تغاب مخانك حق زي جمر دحرت تصوتاون ريتشل نتناي حلاف سلكم تلافي الساقع الله كابون يانج مس باركر مولفيني ناوز نور البوتا يغدو باركر أب تتغاب حرخوينون يانج ناس تصبيع يانج أبيدا مرفع حزاك أسيلا نا مولفيني تسقع نسانا وغد ممسحاقن بتوم حلو تسل زرعيوا كيدوم يقوارتوا بز مخنيات ون تجازنا بعقرقري أتو مولفين بعرسو كهدم بزفتن باركر تحاوي بستساق عمل كو يحزو نفط ماكينة قدم مسادون نإذن بتعم برتع دخونا دمسي بتمرخ بيوم يسمعوا كابون نتمرخ بيوم زنبرز طرفتنا يقال دمسي يسمعوا بمقصال ريتشل نفط بحرقت مستري حنت كيا استبحر يقال برتقوات العللا ريتشل اتناي مرخ دمس استوالت بكيا مخان ولا انت تعذبت ابز حج ساعات كن ولا حنت تقبريك عادتن كابون يانغ ناو ريتشل تمصمو كخدا خمز اللون تزاربا قصيرهم بزحت ناي مولفين مسارحتي نابوي موص خمز اللو يعزبا بتوم سبات نباركر نمولفين نقدم مركبهم نواتهم نمخاد نفت منطلطل مغعازي خدا كوينو ግን እቲ በረድ ሸተት የብላሞ ጉዳት ይበጽሓ በዚ ምኽንያት እውን ክትኸይድ ስለዘይ ትኽእል ንክኸዱ ንያንግ ትዛረባ መኻዶም ድሕሪ ምርጋጽ ግን ብስሩዕ ክትጓዓዝ ትጅምር ካብውን ጃክ ዝተባሃለ ናይ ቻርተር ጉጅለ ኣባል ተዛርቦ ያንግ ምስ ቤዲ ናብቲ ናይ ገመድ መጓዓዚ ቅድሚ ምጽሖም ናብቲ ቦታ ንኽትከይድ ንኽሕግዛት ሓቶ بمقصال لعل ناي تكنولوجي ዘለዎ መነጽር ሌንስ በመሐጋዝ ናብቲ ናይ ገመድ መጓዓዝ ዘለዎ ቦታ ዝወስድ መስመር ትርኢ ሬቸል ኣብቲ በረድ ድሕሪ ምሽርታታ ፓራሹት ትጥቀም ካብውን እቲ ልዑል ብራኸቢ ፓራሹት ተጠቒማ ናብቲ ናይ በረድ መንገዲ ትዓርፍ ሓደ ሰብ ንዓኣ ንምሕጋዝ እንትመጽእ እውን ተውድቆ ብተወሳኺ እቲ ሞተር ሳይክሉ ትወስደሉ ቤሊ ምስ ያንግ ብድሕሪታ እንትመጹ ካብኣቶም ክትሕባእ ክትብል ንየማን ትዕጸፍ ካብ ናይ ሙልቬን ሰባት ሓደ ንፓርከር ብስናይፐር ቅድሚ ምትኳሱ ريتشل لتناي موتر سب مقجاو نطيرا تورد كابون بدحلت ماكينه تحبامو توم ناي مولفين سبات كلهم تقتلهم مخلهم سبات قتيلام سودات جاكي دوللامو كادوتهم ناي MI6 سابالات قدم ممصوم نتريسا نختحبو يزاربا بيدي مسيان كنت تمص غراياتهم ناي مولفين سبات ماكينه انتريو توم سبات غنابت بوتا ينورون باركر نتي ماكينه توابيلو نعاسو زحاته مولفين كوردن تفتن بيدي ونزريو كحجزو يمص كوين ግን مولفين سمي وحيطو كم زموتا يعزبو ناي MI6 ጉጅለን የተዓብይ ገበነኛ በመخسارም ይቆጥዑ ናይ ግድና ኣብቲ ጎቦ ብምኻድ ንሬቸል ክሕግዝዋ ስለ ዘለዎም ናብኡ ክኸዱ ይውስኑ ምኽንያቱውን ሬቸል ጉዳት በፂሕዋ ነተጽቤቶም ከም ዘላ ስለ ዝገመቱ እዩ ብኻሊ መልክዑ ናይ MI6 ኣባላት ኣብ ለንደን ተኣኪቦም እተደኸ ብዘይ ምዕዋቶምን ንሬቸል ካብቲ ማኪና ክትወርድ ስለ ዘፍቀዱ ይንቀፉ ብምቕጻል ኣብ ንፋስ ዘለዎ ቦታ እናበልዑን ናተዘናግዑን እተደኸ ብዛዕባ ዘፍሸለቶ ቆልዓ ምንነት ይዘራረቡ ብተወሳኺውን እታ ጓል ናይ ቻርተር ኣባል ምዃና ይሓስቡ የዚ ቻርተር ሰላም ንምስፋን ብሓንሳብ ንዝሰርሑ ኤጀንትታትን ምሁራትን ናይ ዝኾኑ እኩባት ወጻኢ ወላ ሓደ ብዛዕባኦም ዝፈልጥ ተወሳኺ ነገር የለን ሬቸል እታ ጓል ምን ምዃና ትፈልጥ እያ ኮይኑ ግን ምንነታን ዘይምግላጽ ክትብል ሶቕ እያ ዝበለት ሬቸል ካብቲ ጉጅለ ድሕሪ ምፍልላያ ናብ ገዛ ብምምላስ ኪያ ኣብ ዝነበረትሉ ባር ውሽጢ ዝተቐድሐ ቪድዮ ትርኢ ኣብ ዝቕጽል መዓልቲ ንግሆ ኣብ ገንዳን ንሓምሰት ፓርከር ይመጽእ እቲ ተልእኾ ዘፍሸለቶ ጓል መን ከም ዝኾነት ንኽትሕግዞ እውን ይሓታ ንሳ ግን ቆጠሮ ስለ ዘለዋ እትሕቶኸም ዘይተቐበለቶም ሲቕሬታት ትዛረቦ ካብኡ ድማ ሬቸል ናብ ፈርቲ ጉጅለ ቢሮ ትኸድሞ ምስ ካልኦቶም ናይ ቻርተር ጉጅለ ኣባላት ትራኸብ
ናይቲ ቻርተር ኣባል ዝኾነ ኢሮ ሰላምታ ይህባ። ብምቕጻል ሬቸል ናይቲ ጉጅለ 9 ቁጽሪ ልቢ ምዃና እዩ ዘርእየና። ንእሽተይ ምስ ጸንሐ ድማ ኖማዶ ናብ ዘላትሉ ገዛ ይወስዳ። ካብኡ እውን ዘህርት ዝተባሃለ መሳርሒ ብምጥቃም ኪያ ዝተባሃለት ተልእኮ ብዛዕባ ዘፍሸለት ጓል መረዳእታ ይክቡ። እቲ መሳርሒ ብርግጽ ኪያ ናብ ሊስቦን እናወሰደት ከም ዘላ እቲ መረዳእታ የርኢ። ኖማድ ብዓርሳ እቲ መረዳእታ ንኤምአይ6 ብምሃብ ኪያ ንምሓዝ ተሓስብ። ሬቸል በዚ ተልእኮ ኣብ ዝኾነ ቦታ ልክዕ ከም ዘይኮነ ትዛረብ። ኖማድ ምስ ጃክ ግን ኣብቲ መሳርሒ ብዘርእዮ ቁጽሪ ከም ዝኣምኑ ኢሉ እውን እቲ ልክዕ ናይ ወዲ ሰብ ኣተሓሳስባ ከም ዝኾነ በቲ ዝበለቶ ከም ዘይሰማምዑ ይዛረቡ። ብምቕጻል ኖማድ ምስ ኤምአይ6 ኣባላት ብዘለውዋ ርክብ ንኸይትተኣማምን ንሬቸል ትዛረባ። ምክንያቱ እውን ዝኾነ ዓይነት ርክብ ኣብ ቻርተር ውሽጢ ተቐባልነት የብሉን። መንግስትታት ናይ ሃገሮም ሰላም ንምሕላውን ትጽገሙ እቲ ቻርተሩ እዩ ሰላም ንክሕሉ ስርሑ ዝሰርሕ። ስለዚ እውን ናይ ኤምአይ6 ኣባላት ብዛዕባ መንነታ ክፈልጡ ከም ዘይብሎም የተሓሳስብዋ። ሬቸል እውን ምስቶም ኣባላት ዘለዋ ናይ ቀረባ ምሕዝነት ምስቲ ዝሓለፈ መንነት ሓደ ኣካል ምዃኑን ኩሉ ነገር ኣብ ትሕቲ ቁጽራ ከም ዘውዓለት ትዛረብ። ሬቸል ናብ ገዛ ድሕሪ ምእታዋ ናይ ምጥላፍ ክእለታ ብምጥቃም ኪያ ብዝብል ርእሲ ኣብ ቪድዮ ውሽጢ ኪያ እንታይ ከም ትደሊ ትሓትት ኮይኑ ግን ግልጽ ዝኾነ መልሲ ኣይረኸበትን። ንጽባሒቱ እውን ናይ ኤምአይ6 ጉጅለ ናብ ሊዝቦን ይጓዓዝ። ንድሕንነቶም ዘይስግእ ቦታ ከይዶም እናተዘናግዑና ዝነሱኖም ዝነበሩሉ ሰዓት እውን ሓደ ናይ ኤሌክትሪክ ቦምባ ናብቲ ገዛ ይኣቱ። ፓርከር እቲ ቦምባ ኣብ ቀረባ ስለ ዝነበረ ዓርሱ ስሒቱ ኣብ መሬት ይወድቕ። ካብኡ እውን 6 ዝተዓጠቑ ናብቲ ገዛ ይኣትዉ። ቤሊ ምስ ያንግ እውን ምስቶም ዝተዓጠቑ እናተታኸሱ ንሬቸል ከትርፍዋ ይፍትኑ። ያንግ እውን ካብዚ ንኽትወፅእ ንሬቸል ትዛረባ። ንሳ ግን ንብሕቶም ክትገድፎም ስለዘይከኣለት ተመሊሳ ናብቲ ገዛ ተኣቱ። ንያንግን ንቤሊን ብዘሰንብድ መልክዑ ንኹሎም ዕጡቓት ብዘደንቕ ኩነታት ተሃርሞም። ያንግ ምስ ቤሊ ኮይኖም ናብቲ ናይ ኤምአይ6 ኣባል ማኪና ይኸዱ። ብምቕጻል ናብቲ ማኪና ድሕሪ ምእታዎም ካብቶም ዕጡቓት ይሃድሙ። ኣብቲ ግዜቶም ካልኦት ናይ ኤምአይ6 ኣባላት ልዑል ልምዲ ብዘለዎ ሰብ እቲ ማኪና ትዝወር ሬቸል እናተዓዘቡን እናተደነቑን የርእየና። ሬቸል ነቶም ዝከታተልዋ ማኪና ኣሽካዕሊላ ንኽጋጨው ትገብሮም ኢሉ እውን ብዝተሳኻዐ መንገዲ ካብቶም ዕጡቓት ይሃድሙ። ካብኡ እውን ሬቸል ኣበይ ትሰርሕ ከም ዝነበረት ይሓትዋ። እሳ እውን ናይ ቻርተር ኣባል ከም ዝነበረት ምስ እትዛረብ ኩሎም ይሰንብዱ። ነዚ ዝሰምዐ ፓርከር ምስ ኪያ ን6 ዓመታት ከም ዝሰርሐ ይዛረብ። ቅድሚ ሕጂ እውን ያንግ ምስ ቤሊ ቀቲልዎም እዩ። ብተወሳኺ ድማ ን6 ዓመታት ንቻርተር እናዘለየ ጸኒሑ እዩ። ፓርከር እውን ንሙልቤኒ ኣብቲ ናይ ገመድ መጓዓዝ እናወሰዶም ከሎ ብዛዕባ ቻርተር ሓቲትዎ ነይሩ እዩ። ብተወሳኺ እውን ብጣዕሚ ሓደገኛ ዝኾነን ኢሉ እውን ናይቲ ቻርተር ልዑል ሓይሊ ዝኾነ ህርት ዝተባሃለ መሳርሒ ሓቲትዎ እዩ። ሙልቤኒ እውን እቲ መሳርሒ ብሓደ ሻዕ ብትሪልየን ዝቑጸሩ መረዳእታታት ምእካብ ከም ዝኽእልን ኣሰራርሑኡ ፍሉይ ካብ ምዃኑ ዝተለዓለ ናይ ቀጻሊ ግዜ ክትንቢ ዝኽእል እዩ ኢልዎ እዩ። እዚ ማለት ሓደ ሰብ ናይቲ መሳርሒ ዋና እንተኾይኑ ንዓለም ክቆጻጸር ይኽእል እዩ። ብተወሳኺ እውን እቲ መሳርሒ ኣበይ ከም ዘሎ ዝፈልጡ ናይቲ ቻርተር ኣባላት ጥራሕ ምዃኖም ነጊርዎ እዩ። ፓርከር ከዓ ንሬቸል ድሕሪ ምስትንኻሉ ገዲፍዋ ይኸይድ። ሬቸል ናብቲ ቻርተር ክሊኒክ ኣብ ትኸዘሉ ሰዓት ኩሉ ነገር ምርኣይ ይኣብያ። ኣብቲ ሰዓት ጃክ ኣብቲ ህንጻ ዝተፈጠረ ምስ ተነገሮ ይስንብድ። ንእሽተይ ጸኒሓ እውን ሬቸል ካብ ድቃሳ ስለ ዝነቕሐት ካብ ዓራታ ትወድቕ። ናይ ዓርሳ ሕቖ ድሕሪ ምውጋኣ ፓርከር ኣብ ዘለዎ ቦታ ኮይኑ ዝከታተላ ዝነበረ መሳርሒ ካብ ነብሳ ተውፅኦ። ሬቸል ኖማድ ምስ ጃክ ብዛዕባ ዝተፈጠረ ይዘራረቡ። ፓርከር ምስ ኪያ እንታይ ከም ዝዓለሙ ክሳብ ዝፈልጡ እውን ንዝተወሰነ ግዜ እቲ መሳርሒ ንኽዕጾ ሓሳባ ተቐርብ። ኖማድ ምስ ጃክ ግን ነዚ ሓድሽ ጸገም መፍትሒ ንምርካብ ዝሕግዞም እቲ መሳርሒ ጥራሕ ምዃኑ ነቲ ሓሳብ ይነጽግዎ። ብምቕጻል ኖማድ ምስ ሬቸል ናብቲ ካልእ ገዛ ኸይዶም ይዘራረቡ። ዝተኣዘዘቶ ብዘይምትግባራን መንነታ ስለ ዝተጋለጸ እውን ያንግ ምስ ቤሊ ንኽሞቱ ምኽንያት ኮይንኪ ኢኺ ኢላ ትወቕሳ። ካብኡ እውን ኖማድ ንናይ ህርቲ ጉጅለ ንምሕላው ክትብል ንሬቸል ካብቲ ጉጅለ ንኽተባረራ ትውስን። ነዚ ዝሰምዐት ሬቸል እቲ ካርድ ቀሚጣ ትወፅእ። ኣባስ ውሽጢ ኪያ ብናይ ካልእ ሰብ ስልኪ ናብ ሬቸል ትድውለላ እሞ ካብቲ ቻርተር ስለ ዝተባረረት ከተባጭወላ ትጅምር። ፓርከር ንያንግን ንቤሊን ከም ዝቐተሎም ምስ ሰምዐት ግን ብጣዕሚ ትስንብድ። ብምቕጻል ናይ ህርቲ ጉጅለ መራሒት ዝኾነት ኖማድ ምስቲ ካልእ ናይቲ ጉጅለ መራሒ ዝኾነ ብዛዕባ ፓርከር ንኽዘራረቡ ይራኸቡ። ታሕሳስ 15 2015 ፓርከር ኣብ ቺቺንያ ኣብ ተልእኾ እዩ ነይሩ። ኣብቲ ሰዓት ኩሎም ናይቲ ጉጅለ መሳርሒታት ተታሒዞም ተቐቲሎም እዮም። ካብ ኖማድ ወጻኢ ኩሎም ናይቲ ጉጅለ ኣባላት ከም ዝሞቱ ብምሕሳብ እቶም መሳርሒ ኣብ ናይ ጸላኢ ኢድ ንኸይወድቁ ንኸጥፍእዎ ይውስኑ። ዋላ እኳ ነዚ ተዘይፈለጡ ፓርከር ግን ብሂወት ተሪፉ እዩ ነይሩ። ፓርከር እቶም መሳርሒታት ኣብ ዘጥፍእሉ ግዜ ከም ዝተኻሓደ ስለ ዝተሰምዖ ካብቲ ሰዓት ጀሚሩ ንቻርተር ንኽብቀሎ ትልሚ ከውፅእ ጸኒሑ እዩ። ብምቕጻል ፓርከር ምስ ኪያ ናይ ህርት መሳርሒ ንምድላይ ናብ ዝተሓበአሉ ቦታ ይበጽሑ። ኮይኑ ግን ሬቸል ትመጽእ እሞ ኣብቲ ጉዳይ ኢላ ትእቱ። ፓርከር ምስ ኪያ ተኸቲላ ናብቲ ዝተቖለፈ ውሽጢ ተኣቱ። ሬቸል ምስ ፓርከር ንኽትባእስ እናተዳለወት ኪያ ብዓርሳ እቲ መሳርሒ ኣብ ምውጻእ እዩ ነይራ ዓላማኣ። ብዝተሳኻዐ ኩነታት ነዚ ዝተቖለፈ ድሕሪ ምኽፋታ እውን ነቲ መሳርሒ ረኽብዎ። ብምቕጻል ፓርከር ኣብቲ ዝተቖለፈ ቦምባ የጻውድ። ምስ ኪያ ኮይኖም ናብቲ ሄሊኮፕተር ንምድያብ እንትኸዱ ሬቸል ንኪያ ነጢራ ትሕዛ። ካብኡ እውን እቲ ቦምባ እንትፍንድእ ኩሎም ተተሓሒዞም ይወድቁ።
ريتشل دما نكيا بتأير تحزامو نتي باراشوت زرقيها برخا يعرفو كيا مس ريتشل ابت برخا كام مغعدو صايكال ممارصي نبرن كيا بنهاتا براتشا استبهالن نوددا كم بيت فتن مرمر تطقيمو زقطلهم سب نختركب كتبل نهرت مسارح نمسرع كم زحسبت تزاربا كابون دحرون اتسوال حنت كم زي تفطرن كيا اب ادار عبي وايو بحنسابنا خدان كلواون حدا ماكينا نواتنا مصيريا ريتشلون ابت ماكينا وشت زلا سبيل سب مسرعيت عرفتي سمعا كوين ግን ታሰቤትና በከተማ ምስ ወሰደተን ኣብ ውሽጣ ጥርጣረ ተሐድር ካብውን ሬቸል ታሰቤትና ፓርከርና ወሰደታ ከም ዘዳን ብተወሳኺ ፓርከር ምስ መሳርሕትና ከበብዋ ከም ዘለው ትዕዘብ ኣብቲ ሰዓት ሬቸል ሃዲማ ነጤራና ባህር ተኣቱ እቶም መሳርሕቱውን ኪያ ገዲፎም ናብ ሬቸል ምትኳስ ይቕጽሉ ብኻሊ መልክዑ ኪያ ካብ ሬቸል ብምህዳማ ሕጉስት እኳ እንትኾነት ናሃታ መሳርሕቲ ንጹሃት ሰባት እናቐተሎም ምስራኤት ግን ትሰንብድ بمقصال نوماد زلاختا 6 هرتز ተባሃለ ትጓል ናብቲ ባሕሪ ኣትያን ሬቸል ተውጻኣ ካብውን ዳሕር ፓርከር ምስኪያ ናብ አይስላንድ ይኸዱ ብኻሊ ገጹ እኒኪያ ነቲ መሳርሕ ብምጥቃም ናይ ሬቸል ምርምር ይዕዘቡ ተወሳኸውን ብቐጥታ ናይ ካሜራ ዝተቐድሐ ተሓጊዙ ተሓንቲ ናይ ቻርተር መራሒት ምስ ቤተሰባ ብሊፍት ተጠቒማ ናብ ላዕሊ እናወፀት ይርእዋ ፓርከር እውን ነታ ሰበይቲ ምስ ሙሉእ ቤተሰባ ንኽቐትላ ክብል እቲ ሊፍት ናብ ታሕቲ ከውድቕዎ ይእዝዞም እታ መሳርሕ ተጠቒማ ፍትሕ ምርካብ ትደሊ ኪያ ግን ወላ ሓደ ሰብ ናይ መቕታት ድሌት ኣይነበራን كابون نايتا سويت بيتسب تحت ودي أمنا ومتو بفرحت عزب يا زنبرت بمقطال باركر يتخالي نايت وجل ما رحنا واتمنا مسخم زلي عزب بتوسخو نوماد مس وجل ازر كول بوتاي رخبو كابون دحر باركر تمرحي مس وجلون مقطالي دو حدا عاوي شرحن محساب يوسن بخالي ملكو نوماد مس وجل ابت زنورو لبوتا تقل في عصومو ناي اير متو سيستم بقلطف يقارص ازون اب حدا ساعات وشت اكسجين سينم نخموتو يو ولا كواكيا ان باركر تتقاومتو مسجن كلهم ናይ ቻርተር አባላት ንምቕታል ቆሪጡ ተላዒሉ እዩ ብተወሳኺውን ስልጣን ዝሕዝዎ ንሳቶም ተዝኾኑ ዝሓሸ ምዃኑ ብምግላጽ ነቲ መሳርሒ ተጠቒሞም ዓለም ሙሉእ ምቆጻር ከም ዝኽእሉ ይዛረብ እቲ ዝተላኣኸ ጉጅለ ድማ ፓርከር ምስ መሳርሕቱ ኣለዉ ኢሎም ናብ ዝሓሰብዎ ላቦራቶሪ ይበጽሑ ኪያውን ፓርከር ትኹረቱ ካብኣቶም ስለ ዘልዓለ ነቲ ዕድል ተጠቒማ ናይ ህርት መሳርሒ ከም ዘይሰርሕ ትገብሮ ካብኡውን ናይ ፓርከር ትልሚን ሬቸል ንኽትዛረባ ትድውለላ እቶም መተሓባበርታ እውን ናብ ሬቸል ትልእኾም ንሳውን ነቲ ዝተላኣኸ ጉጅለ ምስ ትመራሒ ከተጠንቀቖም ናብቲ ቦታ ትኸይድ ኮይኑ ግን ዘንጊዓ እያ ነይራ ምክንያቱ እውን እቲ ህንፃ ፈንዲኡ ነቲ መራሒን መሳርሕቱን ቀቲልዎም እዩ ብኻሊ መልክዑ ኪያ ኣፕሎድ ገይራ ስለ ዝወደአት እቲ መሳርሒ ይዕጾ ነዚ ምኽፋት እትኽእል ንሳ ጥራሕ ስለ ዝኾነት ፓርከር ንኪያ ክደልያ ጅምር ሬቸል ንኖማድ ረኺባ ስለ ዝተፈጠረ ነገር ትዛረባ እሞ ኖማድ ከዓ ኣየር ቅድሚ ምሳኣኖም 50 ደቂቓ ከም ዘለዋ ትዛረባ ሬቸል ኪያ ናብ ዝነበረትሉ ቦታ ኸይዳ ነቶም ጉጅለ ክትተርፍ ዝተወሰነ ደቂቕ ጥራሕ እዩ ተሪፍዋ ስለዝኾነ ድማ ብቁልጡፍ ንፓርከር ምድላይ ትጅምር ፓርከሩን ኪያ ከም ትሕጃ ትጥቀመላ ክልቲኦም ናተንገላትዑና ሃለው ድማ ሬቸል ናባቶም ንምኻድ ዕድል ትረክብ ብምቕጻል ፓርከር ምስ ሬቸል ነንሕድሕዶም ብምትሕንናቕ ናብ ባእሲ ኣቱ ኪያ እቲ ፓርከር ዝደርብዮ ሽጉጥና ልዕሊ ትርኢ እሞ ነቲ መስትያ ተወቂዓ ምስ ሰበረቶ ናብ መሬት ይወድቁ ካብኡ እውን ኣብ መሬት ዝነበረ ሽጉጥ ኣልዒላ ምስ ተኮሰትሉ ይምውት ሬቸል ኖማድ ምስ ጉጅለ ናይ ምድሓን ሰዓት እናተወድአ እዩ ምክንያቱ እውን ኖማድ ምስ ጉጅለ ኣባላት ናይ ኣየር ሕፅረት ስለ ዝነበሮም ዓርሶም ስሒቶም እዮም ንሳ ምስኪያ ነቲ መሳርሒ ተጠቒመን ከትርፍዎም ይፍትኑ ድሕሪ ንእሽተይ ጣንሒት ኖማድ ምስ መሳርሕታ ካብቲ ዝወደቑ ይትስኡ ድሕሪ ሓደ ወርሒ ድማ እቲ ቻርተር ናብ ስርሑ ይምለስ ኣብ መወዳእታ እውን ኪያ ብዝሰርሐቶ ገበን ኩሉ ናብ ቤት ማሕየር ተኣቱ ናይ ቅፅዓታ ግዜ ምስ ወድአት ድማ ሬቸል ወፂኣ ትረኽባ ካብኡ እውን ቤሊ ምስያን ከም ዝናፍቐዋ ትዛረቦም ብተወሳኺ እውን ንዓለም ጽቡቕ ነገር ዝሰርሕ ጉጅለ ንኽትኣቱ ትዛረብ ቀፂሉውን ናብ ቻርተር ንኽትኣቱ ንምዕዳም ጃክ ካርድ ኣውፂኣ ተርእያ ድሕሪ መዓልትታት ሬቸል ጃክ ምስኪያ ንሓድሽ ተልእኾ ትጉጅለ ይወፅእ በዚ ሕጂ ሰዓት ግን ሬቸል ከም ናይ MI6 ኣብ መዘወሪ ቦታ ኮፍ ኣይትብልን ኣብቲ ግዜ ጃክ ምስኪያ ኣብ ቫንስን ትጸንሑ ሬቸል ከዓ ነቲ ተልእኾ እናመርሐት እዩ ዘርእየና እቲ ፊልም እውን ኣብዚ ይዝውዳእ ናይ ሎማዓንቲ ፊልም ነዚ ይመስል ነይሩ ፈቲኹም ክትኮኑ ተስፋ ይገብር ነዚ ቻናል ንምሕጋዝ ላይክ ሰብስክራይብ ሼር ምግባር ኣይትረስዑ ኣብ ቀጻሊ ክሳብ ንራኸብ سلام نعم